ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 11 ጥቅምቲ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና ምሰናዶና ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ሚኒስትሪ ሕርሻ ሓረስቶት ጽያቕ ማዕጺድ ከየርክቦም ተቐላጢፎም ምህርቶም ክእክቡ ኣዘኻኺሩ። ሚኒስትሪ ጥዕና ሕማም ቲቢ ንምቁጽጻር ዕቱብ ንጥፈታት የሰላስል ከም ዘሎ ሓቢሩ። ኣብ ዞባ ዓንሰባ ኣብ ኣጠቓቕማ መድሃኒት ጥንቃቐ ክግበር ሞያውያን መኺሮም። ኣብ ፈረንሳ ሰልፈኛታት ብዘካየድዎ ስራሕ ናይ ምቁራጽ ኣድማ ኣብ ቁጠባ እታ ሃገር ከቢድ ሃስያ ከም ዝሰዓበ ተገሊጹ። ምስ መንግስቲ ኒካራግዋ ዘይተቓደወ ኤውሮጳዊ ሕብረት ንወኪል እታ ሃገር ካብቲ ዞባ ክወጽእ ኣዚዙ። ኣብ ልዕሊ መርበባት ብርክት ዝበላ መዓርፎ ነፈርቲ ኣሜሪካ መጥቃዕቲ ሳይበር ከም እተፈጸመ ተቓሊሑ። ናብ ዝርዝሩ ክንሰግር፣ ሚኒስትሪ ሕርሻ ሓረስቶት ጽያቕ ማዕጺድ ከየርክቦም ተቐላጢፎም ምህርቶም ክእክቡ ኣዘኻኺሩ። ህዝባዊ ርክባት ናይቲ ሚኒስትሪ ናብ ኤሪና ኣብ ዝለኣኾ ሓበሬታ፣ ናይ ሎሚ ዓመት ዝናብ ክራማት ብደረጃ ሃገር ንቡርን ልዕሊ ንቡርን ከም ዝነበረ፣ ኣብዚ ሕጂ እዋን ምስ ምጅማር ወቕቲ ክራማት ባሕሪ ከኣ ሓሓሊፉ ጽያቕ ማዕጺድ ይዘንብ ከም ዘሎን ክቕጽል ከም ዝኽእልን ብምጥቃስ፣ ሓረስቶት ብዝከኣል መጠን ተቐላጢፎም ዝበጽሐ ምህርቶም ክእክቡ ጸዊዑ። ሚኒስትሪ ጥዕና ሕማም ቲቢ ንምቁጽጻር ብዝሰላሰል ዘሎ ዕቱብ መደባት፣ መጠን ሕውየት ናይቲ ሕማም 92 ሚእታዊት ከም ዝበጽሐ ሓቢሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣማኑኤል ገብራይ ከቕርቦ እዩ። ምቁጽጻር ሕማም ቲቢ ዝምልከት ሸቶ ዘላቒ ልምዓት ንምስማር ዕቱብ ንጥፈታት ይሰላሰል ከም ዘሎ ሚኒስትሪ ጥዕና ኣፍሊጡ። ኣብቲ ሚኒስትሪ ሓላፊት ኣሃዱ ምቁጽጻር ሕማም ቲቢን ደውየን ሲስተር ህይወት ንጉሰ ንኤሪና ኣብ ዝሃበቶ ሓበሬታ፣ ካብ 2017 ክሳብ 2021 መጠን ሕውየት ቲቢ 92 ሚእታዊት ከም ዝበጽሐ፣ ኣብ ትካል ጥዕና ዘይመጹ ዘለዉ ሕሙማት ንምርካብ ግን ሓያል ስራሕ ከም ዘድሊ ገሊጻ። እቲ ናይ መለክዒ ናይ ዓለም እስካዕ 90 ካብ ሚእቲ እዩ። ንሕና ልዕሊ እቲ መለክዒ ናይ ዓለማዊ መለክዒ በጺሕና ኣለና ማለት እዩ። ሕጂ እዚ ስለ ዝበጻሕና ግን ተዛኒና ማለት ኣይኮነን። ነቶም ዝመጹና ኢና ኣብዚ በጺሕና ዘለና። እቲ ቀንዲ ነተክረሉ እቶም ዘይመጹ ኣብ ገዛ ኮይኖም ወይ ከዓ ኣብ በቦትኦም ኮይኖም ኣብ ከከባቢኦም ኮይኖም፣ ብሕማም ምኽንያት ይኹን ብናይ ትራንስፖርቴሽን ይኹን ብኻሊእ ይኹን ዘይመጹ ዘለዉ ኣተኩሮና ኣብኣ። እቲ ዝመጸካ ሕሙም ምሕካም፣ እቲ ዘይመጸ ምክልኻል። እዚኣ ጌርካ ናብቲ ብ2035 ክጠፍእ እዩ ዝበሃል ዘሎ ናብኡ ቢልና ክንከይድ ንኽእል ኢና። ካብ ሰብ ናብ ሰብ ብምንጣስ፣ ምስዓል፣ እስትንፋስን ካብ ኣፍን ኣፍንጫን ብዝወጽእ ነጠብጣብ ጠልን ዝመሓለፍ ሕማም ቲቢ 80 ሚእታዊት ንሳናቡእ፣ 20 ሚእታዊት ድማ ንመላእ ኣካላት ከም ዘጥቅዕ ዝሓበረት ሲስተር ህይወት፣ ነቶም ዝተለለዩ ቀንዲ ጠንቅታት ንምእላይ ኣብ ምብራኽ ንቕሓትን ምክልኻልን ዘተኮረ መደባት ብቐጻሊ ክትግበር ከም ዝጸንሐ ኣነጺራ። ሕማም ቲቢ እቲ ቀንዲ ጸገም 80 ካብ ሚእታዊት ንሳምቡእ እዩ ድሕዝ። ንሳምቡእ እንድሕር ሒዙ ኸኣ ሳምቡእ ናይ ምስትንፋስ እዩ። ከተስተንፍስ፣ ከተህንጥስ፣ ክትዛረብ ከለኻ ንብዙሓት ሰባት ክትልብድ ትኽእል ኢኻ። እዚ እቲ ቀዳማይ ክስራዕ ዝኽእል ብቀዳማይ ደረጃ ሒዝና መከላኸሊታትን ካልእን ኢልና ንጽዕተሉ ኸኣ እዚ እዩ ማለት እዩ። እቲ ካልእ ከኣ 20 ካብ ሚእታዊት ከኣ ንኻልእ ካብ ሳምቡእ ወጻኢ ምሉእ ኣካላትና ኸኣ የጥቅዕ ማለት እዩ። ነዚታት ቀልጢፉ እንድሕር መጺኡ፣ ካብቲ ናይ ሳምቡእ ዝበለጸ ቀልጢፉ እንድሕር መጺኦም፣ ብቐሊሉ ክሕከሙ ይኽእሉ እዮም። እቲ ዝቐለለ እቲ ዝሓሸ። ግን ኣብቲ ናይ ሳምቡእ እንድሕር ኮይኑ ግን እቲ ምስትንፋስን ምስዓልን ስለ ዘሎ ንብዙሓት ናይ ምልባስ ስለ ዘሎ ኣተኩሮና ብዝያዳ ኣብኡ እዩ ማለት እዩ። ከም ኣካል ናይዚ ኣብ ኩለን ዞባታት ሃገርና ብዶክትሬት ማዕርግ ንዝሰርሑ 30 ሞያውያን ጥዕና ካብ 19 ክሳብ 23 መስከረም 2022 ካብ ወጻኢ ብዝመጹ ክኢላታት ናይ ኣሰልጠንቲ ስልጠና ከም ተወደበ ብምጥቃስ፣ ዝቐሰምዎ ስልጠና ኣብ ባይታ ክሰርሕሉን ንሕሙማት ብቐረባ ክሕክሙን ትጽቢት ከም ዝግበር ኣብሪሃ። ሲስተር ህይወት ኣስዒባ፣ ኣብ ሽዱሽተ ዞባታት ሃገርና መሰረታዊ ፍልጠት ዝቐሰማ 600 ዓዳውያን ወከልቲ ጥዕና ከም ዘለዋን ተራኣን ብቐሊል ከም ዘይግመትን ብምግላጽ፣ ምልክታት ናይቲ ሕማም ዝተሰምዖ ዜጋ ብዝቐልጠፈ ናብ ትካል ጥዕና ብምኻድ ኩነታቱ ክፈልጥ፣ በቲ ሕማም ተለኺፉ ምስ ዝጸንሕ ከኣ ብሰብ ሞያ ጥዕና ንዝእዘዘሉ መድሃኒት ከየቋረጸ ብግቡእ ክወስድ ኣዘኻኺራ። እቲ ጽፍሒ ናህና ካብ ላዕሊ ስጋዕ ታሕቲ፣ ስጋዕ ዓዳዊ ደረጃ ተጸዋዕቲ ኣለዉና። ስለዚ ካብቲ ሕብረተሰብ ጀሚርካ ስጋዕ ላዕሊ ዘሎ ምትእስሳር እቲ ዓቢ፣ ጽቡቕ ኣወንታዊ ዝኾነ ስራሓት ዝስርሓሉ ዘሎ ስለ ዝኾነ፣ እዚ እቲ ጸጋታት ናህና ማለት። ነዚ ክንጥቀመሉ እንተኾይንና ከኣ እቲ ጎስጓሳትን እቲ ዘድሊ ኣቕርቦትን ከነቕርብ ከኣ ግድን ይኸውን ማለት እዩ። ዝኾነ ዘይንቡር ተርእዮታት ምስ ዝህሉ ናብቲ ቀረብኡ ዘሎ ትካል ጥዕና ምኻድ እዩ። ናብኡ እንተ ደኣ ከይዱ፣ እቲ ዘድሊ ሓበሬታ ክረክብ ይኽእል እዩ። ኣብ ገዛ ኮፍ ኢልካ ወይ ከኣ ሎሚ ጽባሕ እንዳበልካ ምድንጓያት ንዝግበር ግን፣ ሓደ ካብቲ ቀንድን ካብቶም 40 ካብ ሚእቲ ተሪፎምና ኣለዉ ዘይረኸብናዮም ዝበልና እውን፣ ሎሚ ጽባሕ እንዳበልካ ኣብ ገዛ ሎሚ ሰዓል ማይ፣ ሎሚ ሰዓልያ ከምዚኣ እንዳበልካ ዝግበር ምድንጓያት፣ ኣብ ገለ ገለ እውን ገለ ባህላዊ ፍወሳታት እንዳገበርካ ዝግበር ስራሓት፣ እዚ እዩ እቲ ንድሕሪት ዝመልስ ዘሎ። ሚኒስትሪ ጥዕና ኣድማዕነት ናይቲ ዝሰላሰል መደባት ንምርግጋጽ፣ ልዑል ተጻዋርነት ሕማም ቲቢ ዘጥርዩ ሕሙማት ተዓቒቦም ዝሕከሙሉ ሆስፒታል ካብ 2011 ኣብ መርሓኖ ንኡስ ዞባ ጋላ ነፍሒ ከም ዘዋደደን ኣብ ንጡፍ ስራሕ ከም ዝርከብን ይፍለጥ። ኣብ ንኡስ ዞባ ኣፍዓበት ምምሕዳራት ከባቢ ምህዳፍን ገብገብን ዝተሰርሓ ክልተ ራህያታት ቀረብ ዝስተ ማይ ሰብን ጥሪትን ኣብ ምውሓስ ዝምስገን ኣበርክቶ ይገብራ ኣለዋ። እተን ቅድሚ 2 ዓመት ብሚኒስትሪ ሕርሻ ዝተሰርሓን 9 ሚልዮን ናቕፋ ዝወደኣን ራህያታት፣ ኣብዚ ዓመት እዚ ብዝነበረ ጥሉል ክራማት ክሳብ ዝመጽእ ወቕቲ ዝናብ ንሰብን ጥሪትን ዘገልግል ትሕዝቶ ኣዋህሊለን ከም ዘለዋ ክፍለጥ ተኻኢሉ ኣሎ። ቅድሚ ምህናጽ እተን ራህያታት ማይ ንምውራድ ክሳብ 4 ሰዓታት ይጓዓዙ ምንባሮም ዝዘከሩ ተቐማጦ ገብገብ፣ ሕጂ ግን ናብ ውሽጢ ዓዶም ንነብሶምን ጥሪቶምን እተገልግል ራህያ ስለ ዝተዋደደትሎም ርግኣት ከም ዝረኸቡ ገሊጾም። ክኢላ ምዕቃብ ማይን ሓመድን ኢንጂነር ክፍላይ ረዘነ ኣብ ዝሃቦ ሓበሬታ፣ ራህያ ምህዳፍ 120,000 ሜትር ኪዩብ፣ ራህያ ገብገብ ከኣ 80,000 ሜትር ኪዩብ ማይ ክሕዛ ዓቕሚ ከም ዘለወን ጠቒሱ፣ ድበት ከይመልኣ ህዝቢ ብወፈራታት ማይ ኩዖታተን ክፍውስ ተላብዩ። ኣብተን ክልተ ምምሕዳራት ከባቢ ብዘይካቶም ብቐዋምነት ዝነብሩ ኣብ ግዜ ሓጋይ ዝሳገሙ ኣስታት 15,000 ተቐማጦ ኣለዉ። ኣብ ዞባ ዓንሰባ ቀረብ ውሑስን ኣድማዕን መድሃኒት ብርትዓዊ ዋጋ ዕቤት ኣርእዩሉ ኣብ ዘሎ እዋን፣ ብዘይ ኣፍልጦ ዝውሰድ መድሃኒት ክሳብ ስንክልናን ሞትን ዘስዕብ ሳዕቤን ስለ ዘለዎ፣ ሕሙማት ኣብ ዝወስድዎ መድሃኒት ዕጡብ ጥንቃቐ ክገብሩ ሞያውያን ኣዘኻኺሮም። ንጸብጻባት ወኪል ኤሪና ተስፋሚካኤል ገብሬስ፣ ሚካኤል ተኽላይ። መድሃኒት ብዘይ ኣገባብን ካብ ትእዛዝ በዓል ሞያ ወጻእን ምውሳድ ከቢድ ሳዕቤን ስለ ዘለዎ፣ ሕሙማት ኣብ ዝወስድዎ መድሃኒት ዕቱብ ጥንቃቐ ክገብሩ ኣብ ሆስፒታል ከረን ዝነጥፉ ሞያውያን ኣዘኻኺሮም። እቶም ሞያውያን ንኤሪና ኣብ ዝሃብዎ ሓበሬታ፣ ኣብ መድሃኒት ዝረአ ዝበዝሐ ጌጋታት ሰኣን ኣፍልጦን ሸለልትነትን ምዃኑ ብምጥቃስ፣ ክሳብ ስንክልናን ሞትን ዝበጽሕ ሳዕቤን ስለ ዘለዎ፣ ኣፍልጦ ሕብረተሰብ ምዕባይ ወሳኒ ምዃኑ ኣረዲኦም። ቅድሚ መድሃኒት ምውሳድ ካብ በዓል ሞያ ግቡእ ምኽሪ ምውካስ፣ ብበዓል ሞያ ዘይተኣዘዘ መድሃኒት ዘይምውሳድ፣ ስም መድሃኒት፣ ጥቕሙን ኣገባብ ኣወሳስድኡን ዝምልከት እኹል ሓበሬታ ወሲድካ ድማ ብግቡእ ምጥቃም ውጽኢታዊ ምዃኑ እቶም ሞያውያን ገሊጾም። መድሃኒት ብግቡእ ተተጠቒምካሉ ክፍውሰካ ይኽእል እዩ። እንተዘይተጠቒምካሉ ግን ጎዳኢ ኢኻ፣ ዝገደደ ካልእ ሕማም እውን ክተምጽእ ትኽእል ኢኻ። ሕጂ እቶም ተጠቀምቲ ግቡእ ኣጠቓቕማ ክህልዎም ኣለዎ። እዚ ድማ ካብቲ በዓል ሞያ ግቡእ ምኽሪ ብምውሳድ ብዛዕባ እቲ መድሃኒት ንምንታይ እዩ ክጠቕሞም፣ ሽሙ፣ ንምንታይ እዮም ዝወስድዎ ዘለዉ፣ ኩሉ እቲ ኣገባብ ኣወሳስድኡ፣ ግዜ፣ ካልእ ከዓ ኣበይ ኣተዓቓቕብኡ ብዛዕባኡ እኹል ሓበሬታ ወሲዶም ብግቡእ ተረዲኦም እንድሕር ወሲዶሞ፣ እቲ መድሃኒት ከሕውዮም ይኽእል ማለት እዩ። እዚ እንድሕር ደይገይሮም ግን እቲ መድሃኒት ኣይጠቕሞምን እዩ፣ ዝገደደ ካልእ ሳዕቤናት እውን ከምፀሎም ይኽእል ማለት እዩ። ዘይተኣዘዘልካ ምስቲ ናትካ ኩነታት ናይ ካልእ ሕማም ክህልወካ ይኽእል እዩ። ንዑ ሃሳይ ክኸውን ይኽእል እቲ መድሃኒት። ሕጂ በዚ ክፍወስ እየ እንዳበልካ ነታ ኣብ ነፍስኻ ሓማም ካልእ ዘሎ ሕማም ብዘይ መርመራ ትወስዶ ስለ ዘለኻ እቲ ሕማም ከጋድዶ ዝኽእል መንገዲ ኣሎ ማለት እዩ። ዝበለጸ ሽም ናይቲ መድሃኒት ተሓዞ ጽቡቕ እዩ። ንምንታይ ይጠቅም ክፈልጥ ኣለዎ። ክንደይ ዓቐን ይወስድ ክፈልጥ ኣለዎ። ኣበየናይ ሰዓትን ግዜን ክወስድ ክፈልጥ ኣለዎ። ካልእ እቲ ሕሙም እውን ክፈልጦ ዝግብኦ እቲ መድሃኒት ምስ ካልእ መድሃኒት ይወስድ ኣሎ ድዩ የብሉን። ካልእ መድሃኒት ይወስድ ተኾይኑ ክልተ መድሃኒታት ተራጺሞም ወይ ኢንተራክሽን ገይሮም እቲ ሓደ መድሃኒት ነቲ ሓደ ከም ዘይሰርሕ ክገብሮ ይኽእል፣ እቲ ሓደ መድሃኒት ድማ ነቲ ሓደ ከም ዝቕልጥፍ እውን ክገብሮ ስለ ዝኽእል፣ ሕጂ እቲ ሕሙም ነቲ ክኢላ ስነ ሞያ ናይ መድሃኒት ወይ ፋርማሲስት መጺኡ ብዛዕባ እቲ ዝወስዶ ዘሎ ካልእ መድሃኒት ወላ ኣብ ገዝኡ ንኣብነት ሰዓል ሓሚሙ ፓራስታሞል ክወስድ ይኽእል እዩ። ካልእ መድሃኒት ኣብ ዝወስድ ተኾይኑ ፓራስታሞል ከም ዝወስድ ነቲ ኣባል ፋርማሲስት ክነግሮ ኣለዎ። ካልእ እውን ዝወስዶም መግብታት ንኣብነት ገሊኦም መድሃኒታት ምስ መግቢ ምርጻም ዝገብሩ ኣለዉ። ምስ ጸባ ዘይከይድ መድሃኒት ኣሎ፣ ምስ ጠስሚ ዝውሰድ መድሃኒት ኣሎ። ነቲ ናቱ ኢፌክት ንምውሳኽ ማለት ብዛዕባ ክገብሮ ዝግባእ ኣመጋግባ እውን ገዲሱ ነቲ ስነ ሞያዊ ወይ ፋርማሲስት ክሓቶ ይግባእ። ሓደ ዓይነት እዩ ሕማምና ኢልካ ካብ ካልእ ሰብ ናይ ካልእ ሰብ መድሃኒት ምውሳድ እዚ ብብዝሒ ዝረአ እዩ። እቲ ሕማምካ ምናልባት ተመሳሳሊ ክኸውን ይኽእል እዩ፣ ግን በበይኑ ክልተ ካልእ ሕማማት ክኸውን ይኽእል እዩ። ሕጂ ኣብ ክንዲ ተመሳሳሊ ኢልካ ካብ ናቱ መድሃኒት ምውሳድ ብግቡእ ናብቲ በዓል ሞያ ሕክምና ከይድካ ተራኢኻ እቲ ናትካ ዝተኣዘዘልካ መድሃኒት ምውሳድ ይሓይሽ። ኣብ ኩሉ ዓይነታት መድሃኒት ጥንቃቐ ክግበር ኣገዳሲ እኳ እንተኾነ፣ ጸረ ነፍሳት ማለት ኣንቲባዮቲክስ ብዘይ ትእዛዝ ሞያዊ ምጥቃም ንፍወስኡ ከም ዘጉድሎን ሓደገኛ ከም ዝኾነን ከኣ ሓቢሮም። እዚኦም ጸረ ረኽሲ ካልኦትን ኣለዉ ናይ ቃንዛ ገለ ዝውሰዱ መድሃኒታት ንሶም ብፕሪስክሪፕሽን ተወራት ሓኪም በዓል ሞያ ዝጸሓፈልካ ጥራይ እዮም ዝወሰዱ። እሱ ኸኣ ስለምንታይ እዩ? ንኣብነት ጸረ ረኽሲ መድሃኒታት ሕጂ ብብዝሒ ተጻዋርነት የጋጥሞም ኣሎ። እንድሕር ሰብ ከም ድሌቱ ክጥቀመሎም ጀሚሩ እቲ ናይ ብሓቂ ሕማም ምስ መጸ ኣይሰርሓሎምን እዩ ማለት እዩ እቲ መድሃኒት። ብኸምኡ እዩ ሕጂ በቲ ፕሪስክሪፕሽን ክወፅእ ዘለዎ ማለት እዩ። እዚኦም ናይ ቃንዛ ከም በዓል ሞርፊን ወይ ከምኦም ዓይነት ድራግስ ከዓኒ እዞም ናይ ቃንዛ ኸዓ እንድሕር ከም ድሌትካ ትወስዶም ጀሚርካ ከም ሓሽሽ ጥቀምሎም ስለ ዝኾኑ ንሶም ከዓ ብጥሩዕ ተቆፃፂሮም እዮም ዝወፁ ማለት እዩ። ቀረብ መድሃኒት እቲ ዞባ ብዓይነትን ብዝሕን እናተመሓየሸ ይመጽእ ከም ዘሎ ዝሓበረ ሓላፊ ፋርማሲ ዞባ ፋርማሲስት ሓጎስ ዘርአ ሃይማኖት፣ ኣፍልጦ ሕብረተሰብ ኣብ ኣጠቓቕማን ኣገዳስነትን መድሃኒት ንምዕባይ እውን ኣብ ኩለን ትካላት ጥዕና ጎስጓሳት ከም ዝግበር ገሊጹ። ዞባዊ መወከሲ ሆስፒታል ኣላትና፣ ሰለስተ ኮማዊ ሆስፒታላት ኣለዋ፣ ሓሙሽተ ከዓ ማእከላት ጥዕና፣ እተን ዝተረፋ 26 ከዓ መደበራት ጥዕና እየን ማለት እዩ። ስለዚ ነዚአን ዝኸውን እኹል መድሃኒትን ቀረብ መድሃኒት መሳርሒ ሕክምና ንቕርብ ማለት እዩ። ብልክዕ እቲ ኣገልግሎት ዝወሃብ ከም ኣሎ ድዩ የለን ከዓ ንቆፃፀር ማለት እዩ። ካብ ዝሓለፈ 3 ዓመት ኣብዚ ግዜ እዚ ዘተኣማምን ናይ ሕዱር ሕማማት ቀረብ መድሃኒታት ኣለና ማለት እዩ። ኣብቲ ዞባ ዝርከባ ናይ ውልቂ ኣብያተ መሸጣ መድሃኒት ዝህብዎ ኣገልግሎት ቀጻሊ ምቁጽጻር ከም ዝግበረሉን ኣድላዪ ሓበሬታ ከም ዝወሃበንን እውን ኣረዲኡ። እቶም ሞያውያን ኣብ መወዳእታ ቅኑዕ ኣጠቓቕማ መድሃኒት ምዝውታር ንሓደ ኣካል ዝግደፍ ከም ዘይኮነ ጠቒሶም፣ ምውህሃድ ኩለን ኣካላት ክዓዝዝ ኣዘኻኺሮም። እዚ ማለት ካብ ሓኪም ጀሚርካ ዝወሃብ ኣገልግሎት፣ ሓኪምካ ብግቡእ እቲ ዝድለ ነጸርታ ገይሩ ምስ ድህቦ፣ እሞ ኸዓ እቲ ዝድለ መድሃኒት ምስ ዝእዘዘሉ፣ ካብቲ በዓል ሰብ ሞያ፣ ካብቶም ሰብ ሞያ መድሃኒት ከዓ እቲ ዝድለ ሓበሬታ ምስ ዝወሃብ ነቲ ተጠቃሚ መድሃኒት፣ እቲ ተጠቃሚ መድሃኒት ከዓ ነቲ ዝተዋህቦ ሓበሬታ ብልክዕ ምስ ዝገብሮ፣ እዚ እቲ ርትዓዊ። ኣብ ዞባ ዓንሰባ ብዘይካተን ኣብ 35 ትካላት ጥዕና ዘለዋ ፋርማሲታት፣ 26 ናይ ውልቂ ኣብያተ መሸጣ መድሃኒት ኣለዋ። ነበርቲ ኣርባዕተ ምምሕዳራት ከባቢ ንኡስ ዞባ ማይ ዓይኒ ብዝናብን ውሕጅን ተበላሽዩ ንምንቅስቓስ ተሽከርከርቲ ከጸግም ዝጸንሐ ካብ ማይ ዓይኒ ናብ ሓውሲ ከተማ ኳዕቲት ዝወስድ ጽርግያ ብወፈራ ይጽግኑ ኣለዉ። ሓላፊ ኣሃዱ ቁጠባ ልምዓት ንኡስ ዞባ ኣቶ ሰመረ ፍስሃየ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ካብ ጎቦታት ዝወረደ ኣእማን ምእላይን ዝተባሕጎገ ከባቢታት ምጽጋንን ከም ዘጠቓልል ብምጥቃስ፣ ብዕዙዝ ተሳትፎ ህዝቢ ይዕመም ከም ዘሎ ገሊጹ። ተሳተፍቲ ብወገኖም፣ እቲ ጽርግያ ኣብ ዕለታዊ ንጥፈታቶም ንዘለዎ ዓቢ ረብሓ ብምጥቃስ፣ ብዝቐልጠፈ ንምጽጋኑ ብውህደት ይሰርሑ ከም ዘለዉ ኣረዲኦም። ዝስዕብ ኣህጉራዊ ዜናታት ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ምስ እንሰግር፣ ኣብ ፈረንሳ ብማሕበራት ሰራሕተኛታት ነዳዲ ዝተወደበ ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማ ኣብ ቁጠባ እታ ሃገር ከቢድ ሃስያ የስዕብ ከም ዘሎ ተገሊጹ። በዚ ሓያሎ መዓልታት ኣቑጺሩ ዘሎ ኣድማ፣ ብፍላይ ኣብ ልዕሊ ቀረብ ነዳዲ ቅልውላው ኣኸቲሉ ከም ዘሎ እዮም ጸብጻባት ዘረድኡ። እቶም ናይ 10 ሚእታዊት ወሰኽ ደሞዝ ዝጠልቡ ዘለዉ ሰራሕተኛታት፣ ጻውዒቶም ክሳብ ዘይተመለሰ ነቲ ኣድማ ከም ዘየቋርጽዎ ይሕብሩ ብምህላዎም፣ እቲ ቁጠባዊ ሃስያ ክብእስ ከም ዝኽእል ይእመት። ኣብ ልዕሊ ሩስያ ጸኒዑ ዘሎ እገዳ፣ ቀንዲ ጠንቂ ናይቲ ኣብ ሃገሮም ተኸሲቱ ዘሎ ሕጽረት ጸዓት ምዃኑ ዝገልጹ እቶም ሰራሕተኛታት፣ ብቕልጡፍ ክለዓል ጸዊዖም ኣለዉ። ኣብ ፈረንሳ ጥራይ ዘይኮነ፣ ኣብ ካልኦት ሃገራት ኤውሮጳ እውን ተመሳሳሊ ጠለባት ዘለዎ ስራሕ ናይ ምቁራጽ ኣድማታት ይካየድ ከም ዘሎ ጸብጻባት የረድኡ። ኣብ ኤውሮጳ ተኸሲቱ ዘሎ ቁጠባዊ ዝቕባበን ናህሪ ዋጋ መሰረታዊ ጠለባት ህይወትን ንቁጠባ እቲ ኣህጉር ናብ ዝሕታለ ክሸሞ ከም ዝኽእል እዮም ክኢላታት ናይቲ ዓውዲ ዘጠንቅቑ። ምስ መንግስቲ ኒካራጓ ዘይተቓደወ ኤውሮጳዊ ሕብረት ንወኪል እታ ሃገር ካብቲ ዞባ ክወጽእ ትማሊ 10 ጥቅምቲ ኣዚዙ። መንግስቲ ኒካራጓ ኣብ ውሽጣዊ ጉዳያት ሃገሩ ምትእትታው ከም ዝገበረት ንዝወቕሳ ኣምባሳደር ናይቲ ሕብረት ካብ ሃገሩ ክትወጽእ ኣብ ዝሓለፈ ወርሒ መስከረም ከም ዝወሰነ ዝፍለጥ ኮይኑ፣ እቲ ሕብረት ዝወሰዶ ስጉምቲ መልሰ ግብሪ ምዃኑ ይሕበር። ግዳማዊ ሓይሊ ኣብ ውሽጣዊ ጉዳያት ሃገሩ ምትእትታው ክገብር ከም ዘየፍቅድ ዝገለጸ ፕሬዚደንት ኒካራጓ ዳንኤል ኦርቴጋ፣ ኣብ ልዕሊ ኣምባሳደር እቲ ሕብረት ዝወሰዶ ስጉምቲ ቅኑዕን እዋናውን ምንባሩ እዩ ገሊጹ። ምምሕዳር ኣሜሪካ እውን ኣብ ውሽጣዊ ጉዳያት ሃገሩ ምትእትታው ክገብር ከም ዝፍትን ዝወቅስ መንግስቲ ኒካራጓ፣ ዝሓለፈ ወርሒ መስከረም ወኪል ኣሜሪካ ኣብ ሃገሩ ከይኣቱ ከም ዝኸልከለ ይዝከር። ብዘይካዚ፣ ኒካራጓ እቲ ዝወሰደቶ ስጉምቲ ምስ ዝተቓወመት ሆላንድ ዝጸንሓ ዲፕሎማስያዊ ዝምድናታት ከም ዝበተኸት ጸብጻባት ይጠቕሱ። ኤውሮጳዊ ሕብረት ኣብ ውሽጣዊ ጉዳያት ካልኦት ሃገራት ዝገብሮ ምትእትታውን ዝገጥሞ ዘሎ ተቓውሞታትን እናዛየደ ይመጽእ ከም ዘሎ ይግለጽ። ትማሊ 10 ጥቅምቲ ኣብ ልዕሊ መርበባት ብርክት ዝበላ መዓርፎ ነፈርቲ ኣሜሪካ መጥቃዕቲ ሳይበር ከም እተፈጸመ ማዕከናት ዜና ኣቃሊሐን። ንጥፈታት መዓርፎ ነፈርቲ ኒውዮርክ፣ ቺካጎ፣ ኣትላንታ፣ ሎስ ኣንጀለስን ካልኦትን በቲ ተርእዮ ንግዚኡ ብኣሉታ ከም እተጸልወ እዩ ዝግለጽ ዘሎ። ነቲ ፍጻሜ ብዝምልከት መርመራ ይካየድ ምህላዉ ሰብ መዚ ኣሜሪካ ሓቢሮም ኣለዉ። መጥቃዕትታት ሳይበር ብፍላይ ኣብ ልዕሊተን ብኢንዱስትሪ ዝማዕበላ ሃገራት እናዛየደ ይመጽእ ከም ዘሎ ጸብጻባት ይጠቕሱ። እቲ ረቂቕ ተርእዮ መሳርሒ ስለያ ሓያሎት ሃገራት እናኾነ ይመጽእ ከም ዘሎ እዮም ክኢላታት ዝሕብሩ። ሩስያ ትማሊ 10 ጥቅምቲ ኣብ ልዕሊ ዝተፈላለዩ ዕላማታት ዩክሬን መጥቃዕትታት ሚሳይል ከም ዘካየደት ኣፍሊጣ። ፕሬዚደንት ቭላድሚር ፑቲን፣ እቲ ርእሰ ከተማ ኪቭ ኣብ ልዕሊ እትርከበን ከተማታት ዩክሬን ዝተኻየደ መጥቃዕትታት ሚሳይል፣ መልሰ ግብሪ ናይቲ ዩክሬን ኣብ ልዕሊ ድንድል ዞባ ክሬምያ ዘካየደቶ መጥቃዕቲ ምዃኑ ሓቢሩ። ትሕተ ቅርጺ መራኸቢታትን ጸዓትን ከምኡውን ወተሃደራዊ መደብራት ዩክሬን ቀንዲ ዕላማ ናይቲ መጥቃዕቲ ምንባሮም ፕሬዚደንት ፑቲን ብተወሳኺ ገሊጹ። በቲ መጥቃዕቲ ሰብኣውን ንዋታውን ክሳራታት ከም ዘውረደ እዮም ጸብጻባት ዝጠቕሱ ዘለዉ። ሩስያ ኣብ ልዕሊ ትሕተ ቅርጽን ካልኦት ትካላትን ንዝካየድ መጥቃዕትታት ዓጸፌታ ክትምልሰሉ ምዃና ፕሬዚደንት ፑቲን ገሊጹ ኣሎ። መንግስቲ ሩስያ ኣብዚ ሳልስቲ እዚ ኣብ ቀንዲ ድልድል ዞባ ክሪምያ ዝተፈጸመ ነትጒ ዩክሬን ከም ዘካየደቶ ብምጥቃስ ዋጋ ክትከፍለሉ ምዃና ኣጠንቂቑ ነይሩ እዩ። እዚ ሓድሽ ምዕባለታት እዚ ንኲናት ዩክሬን ዝኸፍአ ኣንፈት ከትሕዞ ከም ዝኽእል ወተሃደራውያን ተንተንቲ ይእምቱ። ግብጽን ግሪኽን ኣብ መንጎ ቱርክን ሊብያን ዝተበጽሐ ስምምዕ ዕደና ጋዝ ተቓዊመን። ቱርክን ሊብያን ነቲ ኣብ ገማግም ሊብያ ዕደና ነዳድን ጋዝን ንምስልሳል ዘጠቓልል ስምምዕ ኣብ ዝሓለፈ ሰሙን ኣብ ከተማ ትሪፖሊየን ከቲመናሉ። እቲ ስምምዕ ንዞባዊ ጸጥታ ኣብ ሓደጋ ዘእቱ ምዃኑ ዝገልጻ ግብጽን ግሪኽን ኣብ ተግባር ከይውዕል ጸዊዐን ኣለዋ። ቱርክን ሊብያን ኣብ 2019 እውን ኣብ ሉዓላዊ ግዝኣት ሊብያ ኩዕታ ነዳድን ጋዝን ንምክያድ ዝኽእል ስምምዕ ከም ዝኸተማ ዝጠቐሱ ጸብጻባት፣ እቲ ስምምዕ ካብ ግብጽን ግሪኽን ተቓውሞ ከም ዘጋጠሞ የረድኡ። ቱርኪ ኣብ ምብራቓዊ ማእከላይ ባሕሪ ዕደና ጋዝን ነዳድን ንምክያድ ዘኽእል ወፍሪ ትገብር ከም ዘላ ዝፍለጥ ኮይኑ፣ ግሪኽ ነቲ ወፍሪ ክትቃወሞ ምጽንሓ ይግለጽ። ብሰንኪ እቲ ወፍሪ ኣብ መንጎ ክልቲኤን ሃገራት ዝጸንሐ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት የረድኡ። ዘይምቅዳው ክልቲኤን ሃገራት በተን ኣብ ባሕሪ ኤዥያን ዝርከባ ኣከራኸርቲ ደሴታት እውን እናሓርፈፈ ክኸይድ ምጽንሑ ናይ ቀረባ ተዓዘብቲ ይጠቕሱ። ኣብዚ ሳልስቲ እዚ ኣብ ናይጀርያ ብዘጋጠመ ሓደጋ ምጥሓል ጃልባ ብውሕዱ 76 ሰባት ከም ዝሞቱ ማዕከናት ዜና ኣቃሊሐን። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ እታ ጃልባ ልዕሊ ዓቕማ ምጽዓና ነቲ ሓደጋ ከም እተቓልዐት እዩ ዝግለጽ ዘሎ። ናብ ስድራ ቤት ግዳያት ናይ ሓዘን መልእኽቲ ዘመሓላለፈ ፕሬዚደንት ናይጀርያ መሓማዱ ቡሃሪ፣ እቲ ጉዳይ ብህጹጽ ክምርመር ኣዚዙ ኣሎ። ኣብ ማያት ናይጀርያ ሓደጋ ምጥሓል ጃልባ ክኽሰት እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ኣብ ማእከላይ ሸነኽ ቨነዝዌላ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። ብሰንኪ'ቲ ብ9 ጥቅምቲ ዝተኸስተ ተፈጥሮኣዊ ሓደጋ ብውሕዱ 36 ሰባት ከም ዝሞቱ ዝሓበሩ ሰብ መዚ ቨነዝዌላ፣ ልዕሊ 50 ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ በቲ ሓደጋ ኣብ ትሕቲ ቅርጽን ጽላት ሕርሻን ከቢድ ክሳራታት ከም ዝወረደ እቶም ሰብ መዚ ብተወሳኺ ኣፍሊጦም። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሚኒስትሪ ሕርሻ ሓረስቶት ጽያቕ ማዕጺድ ከየርክቦም ተቐላጢፎም ምህርቶም ክእክቡ ኣዘኻኺሩ። ሚኒስትሪ ጥዕና ሕማም ቲቢ ንምቁጽጻር ዕቱብ ንጥፈታት የሰላስል ከም ዘሎ ሓቢሩ። ኣብ ዞባ ዓንሰባ ኣብ ኣጠቓቕማ መድሃኒት ጥንቃቐ ክግበር ሞያውያን መኺሮም። ኣብ ፈረንሳ ሰልፈኛታት ብዘካየድዎ ስራሕ ናይ ምቁራጽ ኣድማ ኣብ ቁጠባ እታ ሃገር ከቢድ ሃስያ ከም ዝሰዓበ ተገሊጹ። ምስ መንግስቲ ኒካራጓ ዘይተቓደወ ኤውሮጳዊ ሕብረት ንወኪል እታ ሃገር ካብቲ ዞባ ክወጽእ ኣዚዙ። ኣብ ልዕሊ መርበባት ብርክት ዝበላ መዓርፎ ነፈርቲ ኣሜሪካ መጥቃዕቲ ሳይበር ከም እተፈጸመ ተቓሊሑ። ዜና ኣብዚ ይዛዘም፣ ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።